ሰላም ሰላም ተኸታተልቲ መደብና፣ እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ኣብ ናይ ሎሚ መደብና ግሪቲንግስ፣ ሰላምታ ክንርኢ ኢና። ሰላምታ እቲ ዝቐለለ ክነሱ፣ ብዙሕ ሰብ ግን ኣብ ዝተወሰነ ዓይነት ሰላምታ ተሓፂሩ ስለ ዝተርፍ፣ ኣዘራርብኡ ናይ ዘይክኢላ ይኸውን። እዘን ኣዝየን ልሙዳት ዝበሃላ ሄሎ፣ ሃው ኣር ዩ፣ ወይ ከዓ እተን ሰለስተ ጉድ ሞርኒንግ፣ ጉድ ኣፍተርኑን፣ ጉድ ኢቭኒንግ ዝብላ እየን። ኩሉ ሰብ ኣብ ዝኾነ ኩነታት ኣብዘን ሰላምታ እዚአን ጥራሕ ተሓፂሩ እዩ ዝነብር። እቶም ኔቲቭ ስፒከርስ፣ እቶም ቋንቋ እንግሊዝ ቋንቋኦም ዝኾነ ሰባት ግን እዚአን ጥራሕ ኣይኮኑን ዝጥቀሙ። ኣዝዩ ብዙሕ በብዓይነቱ ሰላምታ ኣለዎም። ተሓጒስካሉ ብዘለኻ ግዜ፣ እቲ ናይ ልብኻ ትገልጸሉ ዓይነት ሰላምታ፣ ኣዚኻ ትቐርቦን ኣዚኻ ዘይትቐርቦን፣ ንመንእሰይን ንዓብን፣ ፎርማል ኢንፎርማል፣ ኣዝዩ ብዙሕ ኩነታት ስለ ዘሎ ዝተፈላለየ ዓይነት ሰላምታ ኣለዎም። ሎሚ በተን ኮሞን ዝበልናየን በተን ልሙዳት ጀሚርና እቲ ዝተፈላለየ እንግሊዛውያን ዝጥቀምሉ ወይ ከዓ ተዛረብቲ ቋንቋ እንግሊዝ ዝጥቀምሉ ዓይነታት ሰላምታ፣ እተን ጉድ ሞርኒንግ፣ ጉድ ኣፍተርኑን፣ ጉድ ኢቭኒንግ ዝብላ ኣበየናይ ሰዓታት ንጥቀመለን? እዚ ምፍላጥ መጀመርያ ኣገዳሲ እዩ። ጉድ ሞርኒንግ ንግሆ ካብ ትሰናሉ ሰዓት ስጋዕ ቀትሪ፣ ቀትሪ ማለት ኑን ወይ ፍርቂ መዓልቲ፣ ካብ ፍርቂ መዓልቲ ስጋዕ ሳንሴት ወይ ዕራብ ፀሓይ ኣብ ዘሎ እዋናት ከዓ ጉድ ኣፍተርኑን ንጥቀም። ድሕሪ ሰዓት 6 ስጋዕ ንድቅሰሉ ሰዓት ኣብ ዘሎ እዋን ከዓ ጉድ ኢቭኒንግ ንጥቀም። ምናልባት እዚ ብዙሕ ኣገዳሲ ዘይኮነ ኮይኑ ክረኣይ ይኽእል እዩ። ሰብ ግን ከባቢ ሰዓት 2 ድሕሪ ቀትሪ ጉድ ሞርኒንግ ኢልካ ሓደ ቋንቋ እንግሊዝ ዝዛረብ ሰብ ይደናገር እዩ። ዘይቅቡል ኮይኑ ክስምዖ ይኽእል እዩ። ነዘን ሰለስተ ዓይነታት ሰላምታ ዝያዳ ኣኽብሮት ምርኣይ ወይ ብዕድመ ወይ ብደረጃ ልዕልያን ዝኾነ ሰብ ሰላም ክንብልና ሽም ናይቲ ሰብ ምውሳኽ ባዕሉ ዝያዳ ፎርማል ወይ ከዓ ዝያዳ ናይ ኣኽብሮት ክገብሮ ይኽእል። ንኣብነት ጉድ ሞርኒንግ ጥራሕ ብምባል፣ ጉድ ሞርኒንግ ሚስተር ሃይለ፣ ጉድ ሞርኒንግ ሚስተር ጆን ክንብል ከለና ዝያዳ ኣኽብሮት የመልክት። ጉድ ናይት ኢዝ ዲፍረንት። ጉድ ናይት ካብተን ኣቐዲምና ዝጠቐስናየን ሰለስተ ዝተፈለየት እያ። ክንራኸብ ከለና ሰላምታ ንለዋወጠሉ ዘይኮነ ክንፈላለ ከለና ንጥቀመሉ እዩ። ስለዚ ከም ጉድ ባይ ማለት እዩ። ንኣብነት I think I should be going. Good night. Good night, sweet dreams. Good night, see you tomorrow ክንብል ንኽእል። ስለዚ ኣብዘን ሰለስተ ኣብነት እዚአን ንፈላለ ምህላውና ብንጹር የመልክት። ቀጺልና እተን ካልኦት ኮሞን ዝበልናየን ሄሎ ኤንድ ሃው ኣር ዩ ንርአ። ሄሎ ኩላትና ንጥቀመሉ ኮሞን ሰላምታ እዩ፣ ሓፈሻዊ ሰላምታ። ሃው ኣር ዩ ካልእ ኣዝዩ ልሙድ ኩላትና ንጥቀመሉ እዩ። ንሃው ኣር ዩ መልሲ ኣብ ምሃብ ግን ኣዝዩ ብዙሕ ፍልልያት ኣለና። መብዛሕትና ብልምዲ ዝተሸምደደ ወይ ዝተጸንዐ ዝመስል I'm fine, thanks, and you? I'm fine, thanks, and you? This ኣዝዩ ልሙድ ዝኾነ ኣበሃህላ እዩ። ካብዚ ወጻኢ ግን ኣዝዩ ብዙሕ ምርጫታት ኣለና። ንኣብነት how are you? I'm okay. How are you? Good. ብሓጺሩ good is enough. ወይ I'm good. What about you? ስለዚ ኩሉ ሻዕ and you ከም ዝተሸምደደ ተረዲእና ዘይኮንስ ኢሉ ዝተሸምደደ ነገር ኩሉ ሻዕ እንደግሞ ነገር እንታይ ይመስል ገለ ቫራይቲ ክንጥቀም ኣገዳሲ እዩ። ዝያዳ ባህ ኢልና ከም ዘሎን ናይ ብሓቂ ጽቡቕ ከም ዘለና ንምምልካት ንጥቀመሉ ካልእ ፍሬዝ ኣሎ። ኣብ ክንዲ good ብሓጺሩ we can say pretty good, I'm very well. እዚ ቁሩብ ዝያዳ ደስ ኢልና ከም ዘሎን እቲ ንብሎ ናይ ሓቂ ምዃኑን ቁሩብ ከመልክት ይኽእል። I'm fine, thanks, and you? ግን ኩሉ ሻዕ ከም ሓንቲ ልምድቲ ዝተሸምደደት ፍሬዝ እያ ትመስል። ብዙሕ ሕጉሳት ኣብ ዘይኮንናሉ ዘለና ዋላ ጽቡቕ ክንብል እውን ኣብ ዘይደለናሉ እዋን ንጥቀመሉ ፍሬዝ ኣሎ። ንኣብነት how are you? Just okay. ወይ so so. ካልእ ኣማራጺ እውን not bad. Not bad is not bad, but it's not good either. ጽቡቕ ኣይኮነ። ስለዚ just okay, so so, not bad ክንብል ከለና ኣዝዩ ደስ ኢልና ከም ዘየለ ወይ ጽቡቕ ንብል የለና፣ ዋላ ሕማቕ ኣይንብል ብግልጺ እምበር ግን ጽቡቕ እውን ንብል የለና ማለት እዩ። ስለዚ ካብ how are you ወጻኢ ካልእ ሰላምታት ኣሎ፣ ሓጺር ሰላምታት ብብዝሒ መንእሰያት ዝጥቀምሉ። Hi፣ እዚ እውን እኹል እዩ ኣብ ኢንፎርማል ኩነታት። ወይ ከዓ hey፣ ኣብ ገለገለ ኤርያ እውን hey man፣ ኣብ ዩጋንዳ ልሙድ ኮይኑ ይስምዓኒ hey man። ሓደ እዚአን ክንጥቀሞ ዘለና hi ንዘይትፈልጦ ሰብ ይኹን ንትፈልጦ ክትጥቀመሉ ትኽእል ሓፈሻዊ እዩ። Hey ግን ትፈልጦ ሰብ ክኾን ኣለዎ። ንሓደ ዘይትፈልጦ ሰብ hey ተልካዮ፣ ዋ፣ መዓስ ረኺበዮ ነይረ ገለ ኢሉ ክደናገር ይኽእል እዩ። ምክንያቱ ትፈልጦ ጥራሕ ትጥቀመሉ እዩ። እዚ ብዙሕ ቅቡል ኣይኮነን ምስ ዘይትፈልጦ ሰብ። ካልእ ክንጥቀመሎም ንኽእል ሰላምታታት ኣብ ክንዲ how are you ምባል how is it going ወይ እውን how are things going። ምናልባት እዚ ሕጂ ዝያዳ ቅርበት ከም ዘለካ የርኢ። ምናልባት እቲ ሰብ እንታይ ይገብር ከም ዘሎ፣ እንታይ ይሰርሕ ከም ዘሎ ገለ ኣፍልጦ ዘለካ ይመስል። How is it going? ከመይ ይኸይድ ኣሎ? ሓደ ዝጀመሮ ስራሕ ወይ ዝጀመሮ ፕሮሰስ ከም ዘለዎም ከም ትፈልጥ ኢንዲኬት ይገብር። ስለዚ how is it going? How are things going? ካልእ ኣማራፂ እዩ። ከም መልሲ it's going well. They are going well. How is it going? It's going well. How are things going? They are going well ክንብል ንኽእል። ከም ካልእ ኣማራፂ እውን good, pretty good፣ ሓፈሻዊ ኣቐዲምና ዝበልናዮ ማለት እዩ። እዚ ኣማራፅታት እዚ ኣለና ከም መልሲ። ነዘን ዓይነት እዚአን ሰላምታ ማለት how is it going? How are things going ንዝብላ ሰላምታ ኣዝዩ ባህ ኣብ ዘይብለና ግዜ ወይ ፅቡቕ ክንብላሉ ይዳልናሉ ግዜ ወይ እቲ ጀሚርናዮ ዘለና ፕሮሰስ probably ንሕተተሉ ዘለና ክኸውን ይኽእል። ፅቡቕ ይኸይድ ኣብ ዘየለወሉ ግዜ ኸ ብኸመይ ንምልስ? ኣርባዕተ ኣማራፂ ኣለዋ ኣብዚኣ። Not so good, not great, not so well, not bad እውን ልክዕ ምስዚአን ንጥቀመሉ ሓደ ግዜ። ስለዚ እዘን ኣርባዕተ መልሲ እዚአን ብዙሕ ሕጉሳት ከም ዘይኮና ወይ እቲ ዝሓተና ዘሎ ሰብ ዝፈልጦ ጀሚርናዮ ዘለና ገለ ፕሮሰስ ፅቡቕ ይኸደልና ከም ዘየለ፣ ጀሚርናዮ ስራሕ ፅቡቕ ይኸድ ከም ዘየለ ኢንዲኬት ይገብር። ፅቡቕ ከም ዘየለ ክትሕብሮ ከለካ ሓደ ሰብ ግን ባእሲ ኢሉ ወዲኡ ክኸይድ ኣይክእልን እዩ። ፅቡቕ ከም ዘየለ ተነጊርካዮ ገለ ነገር ክሓትት ኣለዎ። ከመይ ንሓትት? Why? What's wrong? Why? What happened? ስለዚ ፅቡቕ ከም ዘየለ ነጊርናዮ እንታይ ኣጋጢሙ ክብለና ከሎ መልሲ ክንቀርብ ሕፀር ዝበለ መብርሂ ክንህብ ብጣዕሚ ኣገዳሲ እዩ። ናብዚ ሓፃር ዳያሎግ ንርአ። Hello, how is it going? Well, not so good. Why? What happened? It has been 3 months now. Our business is closed, you see. So it's a bit difficult. Oh, I'm sorry about that. ከም ካልእ ኣማራፂ ከዓ how are things with you? Well, things are fine. Good. How is everything? Everything is fine ክንብል ንኽእል። Nothing to complain. Complain ምዕዝምዛም ወይ ከዓ ገለ ፀገምካ ምግላፅ ማለት እዩ። እዚ ኮይነ ኢልካ ፀገም ምግላፅ። ስለዚ nothing to complain ከና እንታይ እዚ ኮይነ ዝብለሉ ነገር የለን። ስለዚ like no problem ዓይነት ኣሎ። I'm fine, I'm pretty well ገለ ይብል የለን፣ ግን ሕማቕ ዝብለሉ ከዓ ዝኾነ ዘጋጠመ ሕማቕ ነገር የለን ከም ማለት። So no complain, nothing to complain ልሙድ ኣበሃህላ እዩ። ካልእ ተመሳሳሊ ኮይኑ ቁሩብ ፍልይ ዝብል ሕቶ ወይ ሰላምታ how are you doing? ሕጂ ብፍሉይ ናባኻ ፎከስ ገብር። How are you doing? ብሓፈሽኡ ከመይ ኣሎ ማለት ኣይኮነ፣ ከመይ ኣለኻ ንስኻ ፓርቲኩላር። How are you doing? I'm doing great. I'm doing well. ወይ great ብሓፂሩ። I'm doing great. Another a little bit more polite greeting. ካልእ ቁሩብ ዝያዳ ትሕትና ዘርኢ ሰላምታ። How have you been? Instead of how are you, how have you been? ዝያዳ ፖላይትነስ የርኢ። I have been busy. I've been bored sitting at home the whole day, you know. No work these days. ዓይነት መልሲ ክንህብ ንኽእል ማለት እዩ። ካልእ እዘን ሰለስተ ዝስዕባ ሰላምታ ንርአ። What's up? What's new? What's going on? እዚ what's up? What's new ክንብል ከለና ገለ ሓድሽ ነገር እንተሎ ምሕታት እዩ። ከም ልሙድ ኣበሃህላ እዩ። What's up? What's up ኢልና ንምልስ። What's new ግን what's new ኢና ክንምልስ ንኽእል ኢና። If they ask us what's new ገለ መልሲ ክንብል ኣለና። Not much, nothing much፣ ሓድሽ ነገር የለን ማለት እዩ። Or oh, just the usual፣ እዚ እውን ገለ ሓድሽ ነገር የለን ማለት እዩ። ፍሉይ ኣዝዩ ባህ ዘብል ነገር ወይ ገለ ዓበይቲ ነገራት ዝተፈፀመ እንተልዩ ግን መልስና ቁሩብ ፍልይ ይብል። Oh gosh, all kinds of stuff። ከምዚ ዓይነት መልሲ ክንብል ከለና ግን እቲ ሓታቲ ብህንጡይነት ክሓትት እዩ፣ ስቲል ትሕቶ ክቕፅል እዩ። ስለዚ ንህቦ መብርሂ እንታይ ከም ዘጋጠመ፣ እንታይ ሓጒስና ከም ዘሎ ክንገልፅ ከዓ ድሉዋት ክንኮን ኣለና ማለት እዩ። እዚ መደብ ተፈቲኹሞ ላይክ፣ ሰብስክራይብ ምግባር ኣይትሕመቑ። That's all for today. See you. Bye bye.